ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 16 ሕዳር ዝተዳለወ ዜናዊ መሰናድኦ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ሚካኤል ተኽላየ። ብቐንዲ ነጥብታት ፍልም። ሚኒስተር ዑስማን ሳልሕ ንተሳተፍቲ ፌስቲቫል ጀዳ ሰሚናር ኣካይዱ። ሃገራዊ ወፍሪ ክታበት ጸረ ሕማም ኣንቅጺ ብወግዒ ተበጊሱ። ነበርቲ ንዞባ ጎልጅ ኣብ ገርሰት ዝኣኸለ ዘራእቲ ብወፈራ ይእክቡ ኣለዉ። ሰራሕተኛታት መገዲ ኣየር ደቡብ ኣፍሪቃ ስራሕ ናይ ምቁራጽ ኣድማ የካይዱ ኣለዉ። ኣብ ቦሊቭያ ኣብ መንጎ ኢቮ ሞራለስ ዝድግፉ ሰልፈኛታትን ሓይልታት ጸጥታን ግጭት ተወሊዑ። ባይቶ ጀርመን ክሊማዊ ዕቃበ ኣብ ቅዋም እታ ሃገር ክሰፍር ወሲኑ። ዓመታዊ ፌስቲቫል ኤርትራውያን ነበርቲ ጀዳን ከባቢኣን ስዑድያ ብረቡዕ 13 ሕዳር ከም እተኸፍተ ዝዝከር እዩ። ሚኒስተር ዑስማን ሳልሕ ንተሳተፍቲ ናይ ዘካየዶ ሰሚናር ጸብጻብ በጺሕና ኣሎ። ገብረ መስቀል ገረዝግሄር ከቕርቦ እዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብ14 ሕዳር ንተሳተፍቲ ፌስቲቫል ማሕበረኮም ኤርትራውያን ነበርቲ ጅዳን ከባቢኣን ኣብ ህሉው ኩነታት ሃገርን ዞባዊ ምዕባለታትን ከምኡ እውን ቁጠባ ሃገርን መነባብሮ ዜጋታትን ንምምሕያሽ መንግስቲ ዘተግብሮ ዘሎ መደባት ልምዓት ዘተኮረ ሰሚናር ኣካይዱ። ዓሚ ኣብ መንጎ ኤርትራን ኢትዮጵያን ዝተኸተመ ስምምዕ ሰላምን ምሕዝነትን ኣብ ዞባ ቀርኒ ኣፍሪቃ ፈጢርዎ ዘሎ ናይ ምትሕግጋዝን ውህደትን ባይታ መርኣያ ናይቲ መንግስቲ ኤርትራ ንነዊሕ ዓመታት ከካይዶ ዝጸንሐ ዘይተሓለለ ዲፕሎማስያዊ ጻዕሪ ዝጠቐሰ ሚኒስተር ዑስማን፣ ሃገራት እዚ ዞባ ጀሚረንኦ ዘለዋ ኣብ ሕድሕድ ምክብባርን ምምልላእን ዝተመርኮሰ ሃናጺ ጽምዶ ረብሓታቱ ኪኖ ዞባናን ኣህጉር ኣፍሪቃን ንሰላምን ርግኣትን ዓለምን እውን ብቐሊል ከም ዘይጥመት ገሊጹ። ሚኒስተር ዑስማን ኣስዒቡ፣ ኣብ ዝሓለፈ 20 ዓመታት ዝተኻየደን ብንቑሕን ሓያልን መኸተ ዝፈሸለን ንልኡላውነትና ዘነጻጸረ ኩሉ ዓይነታት ሸርሕታትን ተጻብኦን ንኤርትራ ከም ሃገር መሊሱ ከም ዘሐየላ ብምሕባር፣ ኣብዚ ሓድሽ መዋእል ኩሉ ጸጋታት ኣጎሳጒሳን ኣወሃሂዳን ትሕተ ቅርጺ መጓዓዝያ፣ ምስፋሕ ወደባት፣ ምውሓስ ቀረብ ጸዓትን ማይን፣ ምምዕባል ዘመናዊ ሕርሻን ካልእን ዘጠቓልል ዓበይቲ መደባት ልምዓት ኣበጋጊሳ ከም ዘላ ኣብሪሁ። ንዕድላት ወፍሪ ብዝምልከት ድማ ሚኒስተር ዑስማን፣ ብመንግስቲ ወጺኡ ዘሎ ንዜጋታት ቀዳምነት ዝህብ ዕድላት፣ ብቐንዱ ድማ ኣብ ሕርሻን ምስናዕን ድሕሪ ምዝርዛርን ንዕኡ ዝምልከት ሓበሬታ ድሕሪ ምሃብን ካብ ተሳተፍቲ ንዝቐረበ ሕቶታት ምላሽ ሂቡ። እዚ ከምዚ ኢሉ እንከሎ፣ ብረቡዕ 13 ሕዳር ዝተኸፍተ ፈስቲቫል ማሕበረኮም ኤርትራውያን ነበርቲ ጅዳን ከባቢኣን ኣብ ዝተኻየደ ስፖርታዊ ውድድራት ንዝተዓወቱ ብምሽላምን ካብ ኤርትራ ዝኸደት ጉጅለ ባህሊ ብዘቕረበቶ መሰናድኦን ትማሊ 15 ሕዳር ተዛዚሙ። 70 ሚእታዊት ካብ ህዝቢ ኤርትራ ክሽፍን ትጽቢት ዝግበረሉ ሃገራዊ ወፍሪ ክታበት ጸረ ሕማም ኣንቅጽን ምዕዳል ቫይታሚን ኤን ትማሊ 15 ሕዳር ብወግዒ ተበጊሱ። ጋዜጠኛ ዳናይት ገብረ ህይወት ነቲ ስነ ስርዓት ተኸታቲላ ዘዳለወቶ ጸብጻብ ኣሎ፣ እንሆ። ወፍሪ ሃገራዊ ክታበት ጸረ ሕማም ኣንቅጽን ምዕዳል ቫይታሚን ኤን 15 ሕዳር ላዕለዎት ሰበ ስልጣን መንግስቲ ኤርትራ፣ ወከልቲ ትካላት ሕቡራት ሃገራት ኣብ ኤርትራን ካልኦት መሻርኽትን ኣብ ዝተረኽብሉ ስነ ስርዓት ብወግዒ ተበጊሱ። ሚኒስትር ጥዕና ኣሚና ኑር ሑሴን ኣብ ዘስምዓቶ ቃል፣ ካብቶም ሚኒስትሪ ጥዕና ብኣድማዕነት ዘሰላስሎምን ዓወት ዝተጓናጸፈሎምን ንጥፈታት ሓደ መደብ ክታበት ምዃኑ፣ ኣብዚ እዋን እዚ ድማ ጸረ ሕማም ፖልዮ፣ ዓባይ ሰዓል፣ ትኽትኽታ፣ ቫይረስ ሮታን ካልኦትን 12 ዓይነታት ክታበት ብስሩዕ ይህብ ከም ዘሎ ብምሕባር፣ ነዚ ንምዕዋት ብደረጃ ሃገር 285 ቀወምትን 385 ተንቀሳቐስትን ነቑጣታት ኣዋዲዱ ከም ዝሰርሕ ኣብሪሃ። ሸፈነ ክታበት ጸረ 10 ሕማማት ልዕሊ 95 ሚእታዊት በጺሑ ኣሎ። ክልተ ሕማማት ድማ ምሉእ ብምሉእ ክንቆጻጸሮም ክኢልና ኢና ዝበለት ሚኒስተር ኣሚና፣ በዚ ሎሚ ዓመት ንፈለማ እዋን ዝካየድ ዘሎ ሃገራዊ ወፍሪ ክታበት ኣንቅጺ 70 ሚእታዊት ካብ ጠቕላላ ህዝቢ ኤርትራ ዝሽፍኑ ካብ 1 ክሳብ 30 ዓመት ዝዕድሚኦም ዜጋታት ክኽተቡ፣ ካብ 6 ክሳብ 59 ኣዋርሕ ዝዕድሚኦም ቆልዑ ድማ ቫይታሚን ኤ ክዕደሉ ምዃኖም ሓቢራ። ወኪል ዓለማዊ ውድብ ጥዕና ኣብ ኤርትራ ሚስተር ማርቲንስ ኦፍ በርጆ ድማ፣ ኤርትራ ኣብቲ 450 ሚልዮን ህዝቢ ዘለዎ ካብ ሴኔጋል ክሳብ ኤርትራን ኢትዮጵያን ዝዝርጋሕ ብሕማም ኣንቅጺ ዝጥቃዕ ቅናት ስለ እትርከብ፣ ምብጋስ ናይቲ ወፍሪ ኣገዳስነቱ ልዑል ምዃኑ ብምጥቃስ፣ ብዝገበረቶ ጽፉፍ ቅድመ ምድላዋት ኤርትራ ብዓወት ከም እትዛዝሞ ጽኑዕ እምነት ከም ዘለዎ ገሊጹ። ወኪል ማዕከን ህጻናት ሕቡራት ሃገራት ኣብ ኤርትራ ሚስ ሻሂን ኒሎፈር ብወገና፣ ኤርትራ ኣበጊሳቶ ዘላ ሃገራዊ ወፍሪ ክታበት ጸረ ሕማም ኣንቅጽን ምዕዳል ቫይታሚን ኤን ሓደ ካብቶም ዝዓበዩ ወፍርታት ክታበት ምዃኑ ብምሕባር፣ ማዕከን ህጻናት ሕቡራት ሃገራት ንምዕዋቱ ዝገብሮ ምትሕብባር ከም ዘዕዝዝ ኣረጋጊጻ። ካብ 1 ክሳብ 30 ዓመት ንዝዕድሚኦም ዝወሃብ ክታበት ጸረ ሕማም ኣንቅጽን ኣብ ክሊ 6 ክሳብ 59 ኣዋርሕ ዝርከቡ ቆልዑ ዝዕደል ቫይታሚን ኤን፣ ጂኦግራፍያዊ ዝርግሐን ክሊማን ኣብ ግምት ብምእታው፣ መደብ ትግባሪኡ ኣብ ክልተ ገጻት ዝተኸፍለ እዩ። በዚ መሰረት፣ ቀዳማይ ገጽ ካብ 15 ክሳብ 30 ሕዳር ኣብ ዞባታት ማእከልን ሰሜናውን ደቡባውን ቀይሕ ባሕርን፣ ካብ 15 ክሳብ 30 ታሕሳስ ድማ ኣብ ዞባታት ደቡብ፣ ዓንሰባ፣ ጋሽ ባርካን ክትግበር እዩ። እዚ ከምዚ ኢሉ እንከሎ፣ ትማሊ 15 ሕዳር ብወግዒ ዝተበገሰ ወፍሪ ክታበት ኣንቅጽን ዕደላ ቪታሚን ኤን ኣብ ዞባታት ደቡባውን ሰሜናውን ቀይሕ ባሕሪ ብጽቡቕ ክሰላሰል ከም ዝወዓለ ወኪላት ኤሪና ሓቢሮም። ኣቐዲሙ ዝተኻየደ ኣብ ምብራኽ ንቕሓት ዘተኮረ ኣስተምህሮታትን ዝተጻፈፈ ቅድመ ምድላዋትን ኣብ ኣድማዕነት ናይቲ ወፍሪ ዓብዪ ኣስተዋጽኦ ይገብር ከም ዘሎ እዩ እቲ ሓበሬታ ዘነጽር። ኣብ ጨንፈር ሚኒስትሪ ጥዕና ዞባ ደቡብ ቀይሕ ባሕሪ ሓላፊ መደባት ክታበት ኣቶ ሑመድ እድሪስ ንኤሪና ኣብ ዝሃቦ ሓበሬታ፣ ኣብዚ ክሳብ 30 ሕዳር ኣብ 206 ነቑጣታት ዝካየድ ዘሎ ወፍሪ፣ ንኣስታት 70 ሚእታዊት ካብ ጠቕላላ ብዝሒ ህዝቢ እቲ ዞባ ክታበት ጸረ ኣንቅጺ ክወሃብ፣ ን12,000 ህጻናት ድማ ቪታሚን ኤ ክዕደል ምዃኑ ገሊጹ። ኣብ ዞባ ሰሜናዊ ቀይሕ ባሕሪ እውን ነቲ ወፍሪ ንምብጋስ ኣብ ዝተኻየደ ስነ ስርዓት፣ ኣብ ዝቕጽል ክልተ ሰሙን ኣስታት 300,000 ካብ 1 ክሳብ 30 ዓመት ዝዕድሚኦም ክፋል ሕብረተሰብ ክኽተቡ ትጽቢት ከም ዝግበር ተገሊጹ። ኣብ ከተማ ባጽዕን ከባቢኣን ጥራይ ልዕሊ 26,000 ዜጋታት ክኽተቡ ምዃኖም እዩ ኣብቲ ኣጋጣሚ ተገሊጹ። ነዚ ሸቶ እዚ ንምውቃዕ ኣብ ደረጃ ዞባ ኣብ 10 ንኡሳን ዞባታት፣ 104 ምምሕዳራት ከባብን 289 ዓድታትን ሓያሎ ነቑጣታት ክቖማ እንከለዋ፣ ዘድሊ ዓቕሚ ሰብን መሳለጥያን ድማ ተዋፊሩ ከም ዘሎ ክፍለጥ ተኻኢሉ ኣሎ። ነበርቲ ንኡስ ዞባ ጎልጅ ዝኣኸለ ዘራእቲ ካብ ጸያቕ ማዕጺድን ባልዓትን ንምክልኻል ኣብ ሕርሻዊ ልምዓት ገርሰት ወፈራታት ማእቶት የካይዱ ኣለዉ። ወፋሮ ንኤሪና ኣብ ዝሃብዎ ሓበሬታ፣ ሎሚ ዓመት ብዝወቕዐ ዝምስገን መጠንን ዝርግሐን ዝነበሮ ዝናብ ብውልቂ ሓረስቶትን ብመንግስትን ዝለምዐ ሕርሻታት ካብ ጸያቕ ማዕጺድን ባልዓትን ምስ ዝድሕን ካብ ናይ ዝሓለፈ ዓመታት ዝሓሸ ምህርቲ ክሕፈሶ ልዑል ትጽቢት ከም ዘሎ ብምጥቃስ፣ ዕላማ ናይቲ ዝውደብ ማእቶት ነዚ ዝዓለመ ከም ዝኾነ ገሊጾም። ኣመሓዳሪ እቲ ንኡስ ዞባ ኣቶ ደሴ ዘርኢሚካኤል ብወገኑ፣ ሎብ ዘመን 94,000 ሄክታር መሸላ፣ ስምስምን ብልቱግን ከም ተዘርአ፣ መብዛሕትኡ ግራውቲ ድማ ኣብ ዘተኣማምን ደረጃ ከም ዝበጽሐ ብምሕባር፣ ኣብዚ ግዜ እዚ ቀዳማይ ኣተኩሮኦም ነቲ ዝበጽሐ ብእዋኑ ናብ ቆፎኡ ከም ዝኣቱ ምግባር ስለ ዝኾነ፣ ንዝተዋህቦም ዕማም ብግቡእ ንምፍጻም ብሓያል ኒሕ ይነጥፉ ከም ዘለዉ ኣረዲኡ። እዚ ከምዚ ኢሉ እንከሎ፣ ኣብ 17 ምምሕዳራት ከባቢ ንኡስ ዞባ እምኒ ሓይሊ፣ ህዝቢ፣ ኣባላት ሓይልታት ምክልኻል፣ ሰራሕተኛታት መንግስትን ተምሃሮን ዝተሳተፍዎ ወፈራታት ምእካብ ምህርቲ ካብ 23 ጥቅምቲ ይካየድ ከም ዘሎ ወኪል ኤሪና ሓቢሩ። ዛጊት ብዝተኻየደ ወፈራታት ኣብ 6,731 ሄክታር ለሚዑ ዝነበረ ዘራእቲ ተዓጺዱ ከም እተኣከበ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ መንግስቱ ጠዓመ ኣፍሊጡ። ቤት ጽሕፈት ጠቕላሊ ኦዲተር ከም መቐጸልታ ናይቲ ዓቕሚ ኣባላቱ ክብ ንምባል ምስ መሻርኽቱ ተሓባቢሩ ክውድቦ ዝጸንሐ ስልጠናታት፣ ኣብ ኣጸሓሕፋ ኣድማዒ ጸብጻብ ኦዲት ከካይዶ ዝቐነየ ናይ ሓሙሽተ መዓልታት ስልጠና ትማሊ ተዛዚሙ። ጋዜጠኛ ፍርቱና ዓንዶም ዘዳለቶ ጸብጻብ ኣሎ፣ ይስዕብ። ቤት ጽሕፈት ጠቕላሊ ኦዲተር ምስ ኣህጉራዊ ኣብያተ ጽሕፈት ጠቕላሊ ኦዲተርን ዞባዊ ኣፍሪቃዊ ማሕበር ኣብያተ ጽሕፈት ጠቕላሊ ኦዲተር ተዛረብቲ ቋንቋ እንግሊዝን ብምትሕብባር ክህቦ ዝቐነየ ኣብ ኣጸሓሕፋ ንጹርነት ዘለዎ ኣድማዒ ጸብጻብ ኦዲት ዘተኮረ ስልጠና ተዛዚሙ። ኣብቲ ካብ 11 ክሳብ 15 ዝተዋህበን 38 ኣባላት ቤት ጽሕፈት ጠቕላሊ ኦዲተር ዝተሳተፍዎን ስልጠና፣ ጸብጻብ ኦዲት ሓጺርን ንምርድኡ ቀሊልን ብዝኾነ ኣገባብ ንምቕራቡ ዝሕግዝ ትምህርቲ ብክኢላታት ናይቲ ዓውዲ ተዋሂቡ። ኣወሃሃዲ ናይቲ ስልጠና ዳይሬክተር ኦዲት ሓበሬታ ቴክኖሎጂ ኣቶ ኣማኑኤል ኢሳቕ ንኤሪና ኣብ ዝሃቦ ሓበሬታ፣ ዕላማ ናይቲ ስልጠና ንምዕባለ ስራሕ ኦዲት ኣብ ግምት ዘእተወ ምዃኑ ብምግላጽ፣ መለክዒታት ኦዲት ምስ ግዜ ዝቀያየር ብምዃኑ ግዳ፣ ኣብ መጻኢ እውን ምስ መሻርኽቶም ብምትሕብባር ተመሳሳሊ ስልጠናታት ክውደቡ ምዃኖም ሓቢሩ። ብኸመይ ኣሕጺርካ እቲ ነጥቢ ካብ ካልእ ከይወጸኻ እተን ነጥቢ ነጥቢ ዝበሃላ ዘለዋ ከመይ ጌርካ ተቕርቦ እዩ ዝሕብረና። ሕጂ ንዓና ኣብዚ ብጣዕሚ ሓጋዚ ክኸውን እዩ። ምኽንያቱ ኣብ ኣጸሓሕፋ ጸገማት ጸኒሕና እዩ። ብድሕሪ እዚ ትምህርቲ እዚ ኸኣ ክመሓየሽ ትጽቢት ኣለና ንሕና። ናይ ኦዲት ትምህርቲ መወዳእታ የብሉን። ሕጂ ብጀካ እዚ ናይ ጸብጻብ ንብሎ ዘለና ቀዳይ ነገር ቀጻሊ እዩ ዝቀያየር። እቲ መለክዒታት ናይ ኦዲት ጽሬት ገለ ዝብል ቀጻሊ ስለ ዝቀያየር፣ እቲ ዝተቐየረ ዘዝመጽእ ሓድሽ ስልጠና ክትወስደሉ ኣለካ። ስለዚ እቲ ዝድለ ስራሕ ሕጂ እዘን ወሲዶመን ዘለዉ፣ እዛ ድሒርና ነቕርባ ጸብጻብ ሕጂ፣ ካብ ሕጂ እኒኦ ነቕርቦ ጸብጻብ፣ በዚ ሕጂ ወሲድናዮ ዘለና ኣገባብ፣ እቲ ወሲድናዮ ዘለና ትምህርቲ ብኡ ኣገባብ እንተ ደኣ ጀሚርናዮ ደሓን ክኸውን እዩ ዝብል ትጽቢት እዩ ዘለና ንሕና። ኣብ ዞባዊ ኣፍሪቃዊ ማሕበር ኣብያተ ጽሕፈት ጠቕላላ ኦዲተር ተዛረብቲ ቋንቋ እንግሊዝ፣ ላዕለወይቲ ኣካያዲት ስራሕ ሓበሬታ ሚስ ኣነሪ ፕሮቶሪስ ኣብ ዝሃበቶ ሓበሬታ፣ እቲ ስልጠና ኣፍልጦ ብምብራኽ ንዝጸንሐ ኣሰራርሓ ንምምሕያሽ ዝድርኽ ምንባሩ ብምግላጽ፣ ኣብ መጻኢ እውን በብደረጅኡ ዝብርኽ ስልጠናታት ክወሃብ መደብ ከም ዘሎ ኣፍሊጣ። They are definitely on the right track and the reports are already of good quality. ሰልጠንቲ ኣብ ጽቡቕ ደረጃ ፍልጠት እዮም ዘለዉ። ኣብዚ ስልጠና ዝተወሰኸ ኣገባባት እንተ ደኣ ሃልዩ፣ ንዝጸንሐ ዓቕሚ ዘበርኽን ጸብጻብ ኦዲት ንምውርጻጽን ብቐሊሉ ርዱእ ከም ዝኸውንን ንምግባርን እዩ። ናይ መጻኢ መደባትና ድማ፣ ነዚ ክወሃብ ዝቐነየ ትምህርቲ በብደረጅኡ ንምዕባይን ናይ ሕሳብ ጸብጻባት መልክዕ ንምትሓዝን ዘጠቓልል እዩ ክኸውን። To make it more accessible to everyone. ኤረና ዝተወከሰቶም ሰልጠንቲ፣ ንስርሖም ሓጋዚ ዝኾነ ፍልጠት ክቐስሙ ዝሕግዝ እኹል ግዜ ዝተዋህቦ ስልጠና ምንባሩ ድሕሪ ምሕባር፣ ከምዚ ዓይነት ስልጠናታት ብዝሓየለ መልክዑ ምስ ዝውደብ፣ ኣብ ኣድማዕነት ዝሰላሰል ንጥፈታት ኦዲትን ጽፈት ዝቐርብ ጸብጻብ ኦዲትን ዓቢ ኣስተዋጽኦ ከም ዝገብር ጽኑዕ እምነቶም ገሊጾም። ሪፖርትታትና ንጹር፣ ኣብቲ ነጥብታት ዘተኮረ፣ ብዙሕ ሕልኽላኻት ዘይብሉ፣ ነቲ ዝርከብ ትካል ይኹን ቤት ጽሕፈት ድማ ኣተኪሩ ዝኸይድ ክኸውን ከም ዘለዎ ኢና ተማሂርና ዘለና ማለት እዩ። ንቐጻሊ ከምዚ ዝኣመሰለ ወርክሾፓት፣ ስልጠናታት ክንወስድ ጽቡቕ እዩ። ምኽንያቱ ኦዲት ኩሉ ግዜ እናተማሃርካዮ ኢኻ ትኸይድ፣ ኩሉ ግዜ ተማሃራይ ናቱ ኢኻ፣ ኩሉ ግዜ እውን እናማዕበለ ዝኸይድ ስራሕ እዩ። ስለዚ ብዝተኻእለ መጠን ስልጠናታት ምውሳድ ኣገዳሲ እዩ። ነዚ ዝተምሃርናሉስ በቃ ኣብ ግብሪ ከነውዕሎ ከም ዘለና፣ ንስለ ምምሃር ዘይኮነስ ሓደ ነገር ቀሲምካስ ብኡ ንምስራሕ እዩ ማለት እዩ እቲ ቀንዲ ዕላማ። ስለዚ ኣብ ግብሪ ክንዓየሉ ከዓ ይላበዎም ማለት እዩ። ዝኽሪ መበል 40 ዓመት ምምስራት ሃማደኤ ብደረጃ ዞባ ሰሜናዊ ቀይሕ ባሕሪ ብ12 ሕዳር ኣብ ኣፍዓበት ብልዑል ማዕርግ ተጸንቢሉ። ሓላፊት ሃማደኤ ኣብቲ ዞባ ወይዘሮ ጅምዓ ራኪ ኣብ ዘስምዓቶ ቃል፣ ጉዕዞ 40 ዓመት ሃማደኤ ኣብ ምብራኽ ኩሉ መዳያዊ ንቕሓት፣ ምሕያል ውዳበ፣ ምርግጋጽ ማዕርነትን ምዕሩይ ተሳትፎን ዓበይቲ ዓወታት ዝተመዝገቦ መድረኽ ምንባሩ ብምጥቃስ፣ ንዝያዳ ኣድማዕነቱ ደቂ ኣንስትዮ ብትምህርትን ሞያዊ ፍልጠትን ብሓያል ተሳትፎ ክስጉማ ኣዘኻኺራ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጅብ ድማ፣ ብዘይ ንጡፍ ተሳትፍነት ደቂ ኣንስትዮ ምሉእነት ዝህልዎ ዕማም ከም ዘየለ ብምግላጽ፣ ኣብ ልዕሊ ደቂ ኣንስትዮ ዝነበረ ድሑር ኣጠማምታ ምስ ግዜ እናተለወጠን እናተመሓየሸን ኣብ ርእሲ ምምጽኡ፣ ማዕርነተን ኣብ ኩሉ መዳያት ብግብራዊ ስራሕ እናረጋገጻ ይመጻ ከም ዘለዋ ኣገንዚቡ። እቲ ኣጋጣሚ ብባህላውን ስነ ጥበባውን መሰናድኦታት ዝተሰነየ ነይሩ። ክቡራት ተዓዘብትና፣ ዝቕጽል ኣህጉራዊ ዜናታት እዩ፣ ምሳና ጽንሑ። ኣብ ሰለስተ ማሕበራት ዝተጠርነፉ ሰራሕተኛታት መገዲ ኣየር ደቡብ ኣፍሪቃ ወሰኽ ደሞዝን ዝተመሓየሸ ናይ ስራሕ ሃዋህውን ብምጥላብ ስራሕ ናይ ምቁራጽ ስጉምቲ ብምውሳዶም፣ እቲ መገዲ ኣየር ተወጢኑ ዝነበረ በረራታት ክሰርዝ ተገዲዱ። ማሕበራት ሰራሕተኛታት መንገዲ ኣየር ደቡብ ኣፍሪቃ ናይ 8 ሚእታዊት ወሰኽ ደሞዝን ውሕስነት ቀጻልነት ሽቕለትን ክረጋገጸሎም እዮም ዝጠልቡ ዘለዉ። ካብ 2011 ንደሓር መኽሰብ ከም ዘየመዝገበ ዝንገረሉ ሃገራዊ መገዲ ኣየር ደቡብ ኣፍሪቃ፣ በዞም ንልዕሊ 30 ሚእታዊት ካብ ሰራሕተኛታቱ ዝሓቑፉ ማሕበራት ዝተጸውዐ ሰላማዊ ሰልፊ፣ ኣደዳ ተወሳኺ 3.36 ሚልዮን ዶላር ክሳራ ክኸውን ከም ዝኽእል እዮም ጸብጻባት ዝሕብሩ። ማሕበራት ሰራሕተኛታት እቲ መገዲ ኣየር ብ14 ሕዳር ንዘቕረቦ ናይ 5.9 ሚእታዊት እማመ ወሰኽ ደሞዝን ብምንጻግን ቁጠባዊ ክሳራታቱ ንምሕዋይ 900 ሰራሕተኛታት ንምብራር ንዘውፀኦ ውጥን ብምቅዋምን እዮም ነቲ ሰላማዊ ሰልፊ ዝጽውዑ። ሰብ መዚ መገዲ ኣየር ደቡብ ኣፍሪቃ ነቲ ብክሳራታት ተዋሒጡ ዘሎ መገዲ ኣየር ንምድሓን ምስ ፊናንሳውያን ትካላትን ባንክታትን ዝርርብ ይካየድ ከም ዘሎ ብምግላጽ፣ እዚ ስራሕ ናይ ምቁራጽ ኣድማ ሰራሕተኛታት ነቲ ዝርርብ ዝዕንቅጽ ምዃኑ እዮም ዝገልጹ ዘለዉ። መገዲ ኣየር ደቡብ ኣፍሪቃ፣ መንግስቲ ሪፐብሊክ ደቡብ ኣፍሪቃ ኣብቲ ጉዳይ ምትእትታው ብምግባር ስጉምቲ ክወስድ እዮም ዝጽውዑ ዘለዉ። ትማሊ 15 ሕዳር ኣብ ከተማ ላፓዝን ካልኦት ካብ ዓበይቲ ከተማታትን ቦሊቭያ ኣብ ሜክሲኮ ዕቑባ ንዝሓተተ ፕሬዚደንት ነበር ኢቮ ሞራለስ ዝደገፎም ኣብ መንጎ ዝገልጹ ዝነበሩ ሰልፈኛታት ንምብታኖም ዝተወፈሩ ሓይልታት ጸጥታን ብዝተፈጥረ ግጭት ብውሕዱ ሓሙሽተ ሰልፈኛታት ከም ተቐትሉን ሓያሎ ከም ዝቖሰሉን ይጋዋሕ ኣሎ። ብመሰረት ናይ ዓይኒ መሰኻኽርን ሰብ መዚ ትካላት ጥዕናን መብዛሕትኦም ግዳያት ካብ ፖሊስ ብዝተተኮሰ ጠያይት ከም ተቐትሉ ተሓቢሩ። ብሓዳስ ግዝያዊት ፕሬዚደንት ጀኒን ኣነዝ ዝምራሕ መንግስቲ ቦሊቭያ፣ ጎረባብቲ ሃገራት ቬኔዙዌላን ኪዩባን ቀንዲ ሃንደስቲ ናይቲ ኣብ ሃገሩ ተላዒሉ ዘሎ ህዝባዊ ናዕቢ ምዃኑ ብምኽሳስ፣ ምስ ቬኔዙዌላ ዝነበሮ ዝምድና ብምብታኽ ዲፕሎማሰኛታታ እታ ሃገር ክወጹ ክእዘዝ እንከሎ፣ ንልዕሊ 700 ኪዩባውያን ክኢላታት ጥዕና ድማ ናብ ዓዶም ክምለሱ መምርሒ ሂቡ ኣሎ። ግዝያዊት ፕሬዚደንት ጀኒን ኣነዝ ብዘይካዚ፣ ኢቮ ሞራለስ ናብ ቦሊቭያ ምስ ዝምለስ፣ ኣብ ዝሓለፈ ወርሒ ጥቅምቲ ኣብ ዝተኻየደ ፕሬዚደንታዊ ምርጫ ብዝፈጸሞ ምጥፍፋእ ኣብ ቅድሚ ሕጊ ክቐርብ ምዃኑ እያ ትማሊ 15 ሕዳር ኣብ ዝሃበቶ መግለጺ ኣፍሊጣ ዘላ። መብዛሕትኦም መበቆላውያን ደቀባት ምዃኖም ዝገልጹ ደገፍቲ ኢቮ ሞራለስ ኣበጊሶምዎ ዘለዉ ሰላማዊ ሰልፊ ክቕጽልዎ ምዃኖም ይሕብሩ ብምህላዎም፣ ኣብታ ሃገር ዓሌታውን ቀቢላውን ፍልልያት ዝጠንቁ ግጭት ከይለዓል ስግኣት ኣሎ። ታሕተዋይ ባይቶ ጀርመን ጉዳይ ዕቃበ ክሊማዊ ኣብ ቅዋም እታ ሃገር ክሰፍር ብልዑል ድምጺ ኣጽዲቑ። ብመሰረት እዚ ሓድሽ ሕጊ፣ መጠን በከልቲ ጋዛት ብሓፈሻ ካብ ጽላታት ጸዓት፣ መጓዓዝያን ኣባይትን ዝተርፍ ድማ ብቐንዱ ንምጉዳል ዘኽእል ንጹር ዕላማ ዝሓዘ ክኸውን እዩ እቲ ባይቶ ወሲኑ ዘሎ። ታሕተዋይ ባይቶ ናይዛ ኣብ ኤውሮጳዊ ሕብረት ዝዓበየ ቁጠባ እትውንን ጀርመን፣ ንመጠን ዝተርፍ ጋዛት ኣብ 2030 ካብቲ ናይ 1990 ብ55 ሚእታዊት ንምንካዩ ነቲ ስጉምቲ ከም ዝወሰደ ኣብ ዘውጽኦ መግለጺ ኣነጺሩ ኣሎ። ጀርመን ሓንቲ ካብተን መጠን ዓለማዊ ሙቐት ንምጉዳል ተሪር ስጉምቲ ክወስዳ ብህዝብታተን ጻውዒት ክቐርበለን ዝጸንሓ ሃገራት ምዕራብ ምዃና ዝሕብሩ ጸብጻባት፣ እዚ ብታሕተዋይ ባይቶ እታ ሃገር ዝተዋህበ ውሳነ ካብ ህዝቢ ልዑል ተቐባልነት ከም ዝረኸበ ይግለጽ። ኣሜሪካ ካብ ክሊማዊ ስምምዕ ሕቡራት ሃገራት ድሕሪ ምስሓባ፣ ንምቁጽጻር ክሊማዊ ለውጥን ዓለማዊ ሙቐትን ከምኡውን ንኣከባቢ ዘርግእ ዘላቒ ምዕባለን ንምርግጋጽ ዝግበር ጻውዒት ኣህዛብ ዝያዳ ከም ዘሎ ይፍለጥ። ኣቐዲሙ ብዝተኸስተ 187 ሴንቲሜተር ዝምብራኹ ማዕበል ልዕሊ 80 ሚእታዊት ኣዕለቕሊቓ ኣብ ዝቐነየት ኢጣልያዊት ከተማ ቬኒስ፣ ትማሊ 15 ሕዳር 154 ሴንቲሜተር ዝምብራኹ ሓድሽ ማዕበል ብምግጣሙ መጠን ዝወረደ ዕንወት ከም ዝዛየደ ተሓቢሩ። መንግስቲ ኢጣልያ በዚ ካብ 12 ሕዳር ዝተኸስተ ኩነታት ዝወረደ ዕንወት ንምሕዋይን ከጋጥም ካብ ዝኽእል ተወሳኺ ሓደጋታት ንምክልኻልን ዝሕግዝ ፊናንስያዊ ደገፍ ንምቕራብ ኣብታ ከተማ ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። እቲ መንግስቲ ናይ 20 ሚልዮን ዩሮ ደገፍ ንምግባር ወጢኑ ምህላዉ እዩ ዝግለጽ። በዚ መሰረት ወነንቲ መንበሪ ኣባይቲ ክሳብ 5,000 ኤሮ፣ ወነንቲ ትካላት ድማ ክሳብ 20,000 ኤሮ ፊናንስያዊ ደገፍን መከሓሓሲ ዝወረደ ዕንወትን ክወሃቦም ምዃኑ ምምሕዳር ከተማ ቬኒስ ኣፍሊጡ ኣሎ። ከተማ ቬኒስ ልዕሊ 50,000 ነበርቲ ክህልዋ እንከለዉ፣ ዓመታዊ ልዕሊ 20 ሚልዮን በጻሕቲ ከም እተእንግድ ጸብጻባት ይጠቕሱ። ሩስያ ምስ ሊትዌንያን ኖርዌይን ብንጥፈታት ስለያ ተኸሲሶም ኣብ ትሕቲ ቀይዲ ናይ ዝጸንሑ እሱራት ምልውዋጥ ገይራ። ብመሰረት ሓበሬታ ማዕከናት ዜና፣ ሩስያ ክልተ ሊትዌንያውያን ሓደ ኖርዌጃውን ነጻ ክትለቅቕ እንከላ፣ ኣምሳይኡ ድማ ሊትዌንያ ቀይዳቶም ዝጸንሐት ክልተ ሩስያውያን ነጻ ለቒቓቶም ኣላ። እቶም ነጻ ዝተለቁ ክልተ ሩስያውያን ኣብ 2017 ብሓይልታት ጸጥታ ሊትዌንያ ብንጥፈታት ስለያን ምውዳብ ዕሱባትን ተኸሲሶም ናይ 10 ዓመት ማእሰርቲ ተበይንሎም ዝጸንሑ ምዃኖም ጸብጻባት የረድኡ። ሩስያ ነጻ ዝለቐቐቶም ሊትዌንያውያን ድማ ኣብ 2016 ብንጥፈታት ስለያ ተኸሲሶም ኣብ ትሕቲ ቀይዲ ዝኣተዉ ክኾኑ እንከለዉ፣ ን13ን 12 ዓመታት ክእሰሩ ተፈሪዶም ዝጸንሑ እዮም። ሩስያ ዝለቐቐቶ ኖርወጃዊ ኸኣ ኣብ 2017 ኣብ ከተማ ሞስኮ ብንጥፈታት ስለያ ተኸሲሱ ዝተኣስረ ኣቐዲሙ ኣባል ሓለዋ ዶባት ኖርወይ ዝነበረ ምዃኑ ይሕበር። እዚ ኣብ መንጎ እዘን ሃገራት ዝተኻየደ ምልውዋጥ እሱራት ኣብ መንጎ ሩስያን ምስ ሃገራት ምዕራብ ጥቡቕ ዝምድና ዘለወን ጎረባብታን ዘለዋ ምትፍናን ኣብ ምህዳእ ኣገዳስነት ከም ዝህልዎ ምስታ ሃገር ቅርበት ዘለዎም ተንተንቲ ይገልጹ። ክቡራት ተኸታተልትና፣ ናይ ሰዓት እዚ ዜናታት ውሽጥን ወጻእን ኣብዚ ዛዚመ ኣለኹ። ስለ ምክትታልኩም የመስግን። ሰላም።